ሻሎም ሻሎም ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ ከመይ ጸኒሕኩም ኣንሓኹም ሰላሓዲን ሎሚ ድማ ካልኣይ መዓልቲ ከመይ ጌርና ኩሉ ሰዕ ብጎይታ ንሕጎስ ክንርኢና ካብቲ ሓደ ኩሉ ሰዕ ብጎይታ ክንሕጎስ ቀዳማይ ኣዚና ክንገብሮ ዘለና ነቲ ኣብ ላዕሊ ዘሎ ብምሕሳብ እዩ ነቲ ኣብ ላዕሊ ዘሎ ብምሕሳብ ብዙሓት ክርስቲያናት ሽግርና ናይ ላዕሊ ህይወት ኩሉ ግዜ ክንሕጎሰሉ ንኽእል ህይወት ኣብ ውሽጥና ኣለና ናይ ላዕሊ ሓሳብ ግን የብልናን ስለዚ ኢና ኩሉ ግዜ ብጎይታ ተሓጎሱ ድብል ቃል ኣብ ህይወትና ፕራክቲካል ክንነብሮ ንሽገር ዘለና መጽሓፍ ቅዱስ ክዛረብ ከሎ ኣብ ቆሎሴ ምዕራፍ 3 ጥቕሲ 1 ከምዚ ዝብል ቃል ኣሎ ደጊም ኢሉ ምስ ክርስቶስ ተንሲእኩም እንተደኣ ኮይንኩምሲ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ ሞይትኩም ኢኹም እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ ኣብ ላዕሊ ዘሎ ሕሰቡ ኣብ ምድሪ ዘሎ ኣይኮነን ሪኢኹም ኣብ ምድሪ ዘሎ ተቐያያሪ እዩ ኣብ ላዕሊ ዘሎ ግን ጽኑዕ እዩ ብክርስቶስ ስለይኹም ዝተፈጸመ ሓቂ ኣብ ላዕሊ ዘሎ ንሱ ኣይቅየርን እዩ ንሱ ጽኑዕ እዩ ንፋክት ብትሩዝ ጌርኩም ረጊጽካ ምሕላፍ ነቲ ትርእይዎ ዘለኹም ኩን ኣብ ህይወትኩም ኮይኑ ዘሎ ነገር ንዕኡ በቲ ዝተፈጸመ ሓቂ ብምሕሳብ ክትረግጽዎ ተላመዱ እቲ ትርእይዎ ዘለኹም ኣብ ምድሪ ዘሎ ብዙሕ ንፋስ ክህሉ ክእል ሰላም ዘይብሉ ጉዳያት ክህሉ ክእል ዘይጽቡቕ ነገራት ኣብ ዙርያኹም ክህሉ ክእል ኣብ ላዕሊ ግን ከምኡ ኣይኮነን ስለዚ ኣእምሮኹም እንተደኣ ነቲ ምድሪ ዘሎ ኩሉ ግዜ ዘጋጥመኩም ጥራሕ ዝርኢ እንድሕር ኮይኑ ኮርስ ኩሉ ግዜ ብጎይታ ናይ ምሕጓስ ዓቕሚ የብልኩምን ምኽንያቱ ኣእምሮኹም ንጎይታ ኣጸቢቑ ስለ ዘይጥምት ዘሎ ብጎይታ ንዝኾነ ኣጸቢቑ ይሓስብ ስለ ዘየለ ብጎይታ ክሕጎስ ኣይክእልን እዩ ኣብ ምድሪ ዘሎ ስለ ዝሓስብ ዘሎ ምድሪ ከዓ እኹል ሓጎስ የብላን ምድሪ ከዓ ኩሉ ግዜ ክትሕጉሰኩም ኣይትኽእልን እያ ስለዚ ነቲ ምድሪ ዘሎ እንድሕር ትሓስብ ኮንካ ከምቲ ምድሪ ዘሎ ኢኻ ክትነብር መጽሓፍ ቅዱስ ክዛረብ ከሎ ኣብ ኤፌሶን ምዕራፍ 1 ጥቕሲ 17 ከም ዝብል ቃል ኣሎ ኣምላኽ ጎይታና ኢየሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኢሉ ኣዒንቲ ልቦናኹም በሪሁ ተስፋ ጽውዕኡ እንታይ ምዃኑ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ እጸልይ ኣለኹ ሪኢኹም ብሩኻት እንተደኣ ኣብ ላዕሊ ዝሓስብ ኣእምሮ ኣለና ኮይኑ ኣብ ላዕሊ ዘሎ ሓቂ እዚ እዩ እንታይ ይድብል ደሎ ኣብ ውሽጥኩም ሃብቲ ርስቲ ናይ እግዚኣብሔር ኣሎ እዚ ግን ብናይ ላዕሊ ኣእምሮ ኢኹም ክትርእይዎ ትኽእሉ ናይ ላዕሊ ኣእምሮ እንድሕር ኣለኩም ኣብ ምድሪ ባዶ መሊእ ህይወትኩም እንዳራእኩሞ ግን ኣብ ላዕሊ ግን ወረስቲ ሃፍቲ ርስቲ ኣምላኽ ምዃንኩም እዩ ዘሎ ሓቂ ነዚ ብምሕሳብ ነቲ ትርእይዎ ዘለኹም ባዶነት ረጊጽኩም ክትኮሩ ትኽእሉ ኢኹም እዚ ኣብ ላዕሊ ዘሎ ዝሓስብ ኣእምሮ ናይ ክርስቶስ ኣእምሮ ኢልና ንዑና ንጽውዖ ንሕና ግና ናይ ክርስቶስ ሓሳብ ኣለና ኢሉ መጽሓፍ ቅዱስ እዚ ሓሳብ እዚ ናይ ክርስቶስ ኣእምሮ እዚ ኩሉ ግዜ ብጎይታ ክሕጉሰካ ክእል እዩ ስለዚ ኣሰልጥኖ ንእምሮኻ ኣሰልጥንዮ ንእምሮኺ ኩሉ ግዜ ኣብ ላዕሊ ንኸርኢ መጽሓፍ ክዛረብ ከሎ ኣብ ሮሜ 8 ከምዚ ኢሉ ኣሎ ካብ 5 ክሳብ 7 ዘሎ ስጋውያን ዘበሊሉ ነቲ ናይ ስጋ እዮም ዝሓስቡ መንፈሳውያን ግና ነቲ ናይ መንፈስ እዮም ዝሓስቡ እቲ ሓሳብ ስጋ ምስ ኣምላኽ ጽልኢ ምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ ስለዚ እቲ ሓሳብ ስጋ ሞት እዩ እቲ ሓሳብ መንፈስ ህይወትን ሰላምን እዩ ሪኢኹም ብሩኻት እቲ ሓሳብ መንፈስ ኢልዎ ደሎ እቲ ናይ ላዕሊ ጥራሕ ዝሓስብ ኣእምሮ እሱ ኣብ ሰላምን ህይወትን ሓጎስን ይዘንብር መንግስቲ ኣምላኽ ናይ ሰላምን ሓጎስን መንግስቲ ስለ ዝኾነት ፊልጵ 4 ከምዚ ኢሉ ብዝተረፈ ኣሕዋተየ ሓቂ ዘበለ ርዝነት ዘለዎ ዘበለ ቁኑዕ ዘበለ ንጹህ ዘበለ ተፈታዊ ዘበለ ጽቡቕ ወረ ዘለዎ ዘበለ ገለ ደግነት እውን እንተኾነ ገለ ንእዶ እውን እንተኾይኑ ብኡ ሕሰቡ ሪኢኹም በዚ እንተደኣ ሓሲብኩም ኣብ ላዕሊ ከምዚ ጥራሕ ስለ ዘሎ ኩሉ ሰዕ ብጎይታ ክትሕጎሱ ኢኹም ሻሎም